إسرائيل إرتراويان نمسقوق قدامي إمامي أصدقاء أب سكوتلاند آمين تخلى استبهال سدتنيا تقاتلو أب دوبوب سودان سفينو زولو وطري ن إرتراويان سقات يفتر كل جزء عن تاجر هرناها دخام وين إسبيشال هذاوي بنتين دهرالو نتاجر زي مرة نقول نتخلى بس لازم بشون هنا بهمينا نريو وتعتني تات مالتي أب أنتم كنديز أكل ما أنت ستنا إنا كيس أمانة نوعل إذن حد صارت زيناتات زعلتن كهلونا يو عاوت قبرك زيابيري سناي مكتتال إسرائيل إرتراويان نمسقوق داقماي إما مصدقا بارلاما إسرائيل حتت عقبة أب عدوم نسرعات هاجرهم زدقفو خوينهم تترخيبهم ناب هاجرهم كترزو زقل زقربك قدامي إما مسمعو أصدقو قبلا ما أكنا زينات هاجر حبيرن هبتو مولد يوهانس እቲ ክነሰት ተባሂሉ ዝፅዋዕ ፓርላማ ብዝሓለፈ ወርሒ ንስርዓት ሃገሮም ዝደገፉ ኤርትራውያን ዝርከብዎም ሓተት ተዕቕባ ናብ ሃገሮም ንምስጓጉ ዝኽእል ንዝቐረበሉ እማመ ከም ዘጽደቐ ይፍለጥ። እቲ ብኣባል የማናዊ ሰልፊ እስራኤል ቀሪቡ ዝርዝራቱ ዝተሰምዐ እማመ 19 ደገፍ 7 ድማ ተቃውሞ ድምፂ ረኺቡ እዩ ጸዲቁ ንተወሰኸ ሚእት ድማ ናብ ፍሉይ ኮሚቴ ባይቶ ተመሪሕሎ በቲ እማመ መሰረት ሚኒስትሩ ውሽጣዊ ጉዳያት ሃገር ካብ ፖሊስን ሰብ መዚ ኢሚግሬሽንን ዝረኸቦ ጸብጻብ ምርኩስ ገይሩ ሓተት ዕቕባ ናይ ምስጓግ ስልጣን ክህልዎ እዩ እቲ ዝቐረበ ሓሳብ ነቶም ብሓቂ ኣብ ሃገሮም ክወርዶም ካብ ዝኽእል ግፍዕን ግህሰትን ዝሃደሙ ስደተኛታት ካብቶም ክሳብ ሕጂ ንመንግስቲ ዓዶም ዝድግፉ ንምፍላይ ዝዓለመ እዩ እቶም ነቲ እማመ ዝደግፉ ኣባላት ባይቶ ኣብ ዝሓለፈ እዋን ኣብ ቴል ኣቪቭ ኣብ መንጎ ደገፍትን ተቃዋምትን መንግስቲ ኤርትራን ዘጋጠመ ብዙሓት ዝሞትሉን ዝቆሰሉሉን ተደጋጋሚ ግጭታት ከም ምኽንያት ጠቒሶም መጉይቶም ገለ ሓተት ዕቕባ ምስ መንግስቲ ኤርትራ ምትእስሳር ከም ዘለዎም እዚ ድማ ኣብ ሕቶ ዕቕባ ስደተኛታት ጥርጣረ ዝፈጥር ምዃኑ ድማ ተኸራኺሮም ኣባል ባይቶ ዩልያ ማሊኖቪስኪ ነቲ እማመ መልኪታ ኣብ ኤክሳብ ዝሃበቶ መብርሂ እቲ ስጉምቲ ኣብቲ ተደጋጋሚ ግጭት ኤርትራውያን ዝተፈጠረሉ ከባቢ ደቡብ ቴል ኣቪቭ ጸጥታ ዘስፍን እዩ ክትብል ጽሒፋ ጸጥታን ሰላምን ነበርቲ ደቡብ ቴል ኣቪቭ ናብ ንቡር ንምምላስ ቀዳማይ ስጉምቲ ብምባል መበገሲ ናይቲ እማመ እንታይ ምዃኑውን ኣሚታ እዚ ሕግዚ ንሃገር እስራኤል መዕቆቢ ደገፍቲ ናይቶም ጨቆንትን ምልካውያንን ስርዓታት ከይትኸውን ንምክልኻልን ረብሓታት ጸጥታ ሃገር ንምውሓስን ዝዓለመ እዩ ተባሂሉ እዩ ተግባራዊ ንምግባር ኣብ መስርሕ ዝርከብ እስራኤል ካብ ሃገሮም ሃዲሞም ዝመጽዋ ስደተኛታት ዕቕባን ሓለዋን ክትህብ ሓላፍነት ከም ዘለዋ ዝጠቐሰት እማመ እቶም ስጋት ዘይብሎም ግን ነቲ ዕድል ክወሃቦም የብሉን ይብል ሓደ ኣሜን ተኽላይ ዝተባህለ ትሕቲ ዕድመ መንእሰይ ብዝተፈጸመሉ መጥቃዕቲ ከም ዝሞተ ሰብ መዚ ጸጥታ ብሪታንያ ሓቢሮም እቲ ወዲ 15 ዓመት መንእሰይ ብረቡዕ ምሸት እዩ ኣብታ ኣብ ስኮትላንድ ትርከብ ከተማ ግላስጎ ብከቢድ ቆሲሉ ተረኺቡ ኣብቲ ቦታ ዝበጽሑ ሃብቲ ህጹጽ ሕክምናዊ ኣገልግሎት ንምድሓኑ ዝገበርዎ ጻዕሪ ከም ዘይተዓወተን ኣብቲ ቦታ ፍጻመ ሞቱ ከም ዝተረጋገጸን ፖሊስ ስኮትላንድ ገሊጹ ፍሉይ ፍጻመ ምዃኑ ዝሓበሩ ሰብ መዚ ጸጥታ ጠንቂ ናይቲ ቅትለት ንምፍላጥ ብቕልጡፍ ዝካየድ መርመራ ከም ዝኣወጀ ፖሊስ ስኮትላንድ ሓቢሩ ኣሜን ተኽላይ መንበር ፍቓድ ረኺቡ ኣብ ከተማ ግላስጎ ምስ ወላዲኡ ክነብር ከም ዝጸንሐ ተገሊጹ ኣሜን ተምሃራይ ካልኣይ ደረጃ ቤት ትምህርቲ ሴንት ቶማስ ኣኩዊናስ እዩ ነይሩ ሞቱ ንመላእ ማሕበረሰብ እቲ ቤት ትምህርቲ ዘሰንበደ ኮይኑ ከም ዘሎ ርእሰ መምህር ናይቲ ቤት ትምህርቲ ክሌር ማክሌናሊ ተዛሪባ ኣብቲ ከባቢ ዝርከብ ማሕበረሰብ እውን ነቲ ወዲ 15 ዓመት ዘለዎ ንኣዳን ዝተሰምዖ ሓዘንን ይገልጽ ኣሎ ኪንግ ዌይስ ኮሚኒቲ ኮኔክሽን ዝተባህለ ማሕበር ኣብ ዝሃቦ መግለጺ ኣሜን ምስ ኣባላትና ጽቡቕ ዝምድናታት ኣማዕቢሉ ዝነበረ እዩ ብሃንደበታዊ ሞቱ ድማ ኩላትና ኣብ ዓሚቕ ጓሂ ንርከብ ኢሉ JATV ጎልስ ዩዝ ግሩፕ ዝተባህለ ጉጅለ መንእሰያት ብወገኑ ብሞት ናይቲ ኣባሉ ዝነበረ መንእሰይ ዝተሰምዖ ሓዘን ገሊጹ ኣሎ መርማሪት ፖሊስ ስኮትላንድ ሼሪል ኬሊ ከም ዝበለቶ ነቲ ቅትለት ኣብ ምጽራይ ዝተዋፈሩ ኣባላት ፖሊስ ዝተቀድሑ ቪድዮታት ኣብ ምክትታልን ገዛ እናኣተው ሓበሬታ ኣብ ምእካብን ይርከቡ እታ ሓላፊት ዝኾነ ኣብቲ እዋን ኣብቲ ከባቢ ዝነበረ ወይ ናይ መኪና ካሜራ ጸጥታዊ ቪድዮ ካሜራታት ወይ ናይ ኣፍ ደገታት ቪድዮ ዝሓዘ ሰብ ንመርመራ ሓጋዚ ስለ ዝኾነ ምስ ፖሊስ ክትሓባበሩ ተማሕጺና እቲ መልሲ ኣብቲ ማሕበረሰብ እዩ ዘሎ ዝበለት እታ መርማሪት ዝኾነ ሓበሬታ ዘለዎ ሰብ ናብ ክፍሊ መርመራ ፖሊስ ስኮትላንድ ከመልክት ተማሕጺና ኣላ كبرى سمعتنا حاد صرت زيناتات يسعب
ኣብ ገምገም ባሕሪ የመንን ጅቡቲን ሓደጋ ምግልባጥ ጀላቡ ስደተኛታት ከም ዘጋጠመ ጸብጻባት ሓቢሮም ዓለም ለኻዊ ውድብ ስደት ትማል ለይቲ 4 ጀላቡ ከም ዝጠሓላን ኣስታት 186 ሰባት ሃለዋቶም ከም ዘይተፈልጠን ንዝገልጽ ጸብጻብ ንምርግጋጽ ይሰርሕ ከም ዘሎ ሓቢሩ ኣብ 2024 ጥራይ ልዕሊ 500 ስደተኛታት ንወሽመጥ ኣደን ክሰግሩ ከም ዝሞቱ ጸብጻባት እቲ ትካል ይረድእ ኣብ ደቡብ ሱዳን ሓንቲ ሄሊኮፕተር ሕቡራት ሃገራት ተሃሪማ ብምውዳቓ ሓያል ሰባት ከም ዝሞቱ እቲ ውድብ ሓቢሩ እታ ሄሊኮፕተር ግዳያት መጥቃዕትን ዝኾኑ ወተሃደራት ንምድሓን ተዋፊራን ከለያ ተሃሪማ ወዲቓ ሓደ ዝቆሰለ ሰብ ደቡብ ሱዳናዊ ጀነራልን ካልኦትን ወተሃደራትን ኣብቲ መጥቃዕቲ ከም ዝተቐትሉ ጸብጻባት ካብቲ ሃገር ሓቢሮም ኣብ ሶርያ ኣብ መንጎ ሓይልታት ጸጥታ ሓድሽ መንግስትን ደገፍቲ ካብ ስልጣኑ ዝተኣለየ ፕሬዚደንት ነበር ባሽር አልአሳድን ብዝተኻየደ ከቢድ ውግእ ብዙሓት ሰባት ተቐቲሎም ኣብቲ ማእከል ደገፍ ስርዓት ኣሳድ ዝኾነ ገምገም ባሕሪ ብዝተኻየደ ግጭት ልዕሊ 70 ሰባት ከም ዝተቐተሉ ጸብጻባት ሓቢሮም ኣብ ዝሓለፈ ወርሒ ታሕሳስ ስልጣን ዝሓዙ ሰብ መዝቲ ሃገር ኣብ ከተማታት ላትኪነንን ታርሱንን እዋን እትእቶ ኣዊጆም ኣለዉ ኣብ ብሪጣንያ ኣብ ቅትለትን ጭውያን ተዋፊሮም ነይሮም ተባሂሎም ዝተኸሰሱ 3 ሰለይቲ ሩስያ ገበነኛታት ኮይኖም ተረኺቦም እቶም ዜጋታት ቡልጋርያ ዝኾኑ 2 ደቂ ኣንስትዮን ሓደ ወዲ ተባዕታይን ኣካል ናይቲ ዒላማታት ሞስኮን ዝኾኑ ውልቀ ሰባት ንምጭዋይ ንምቕንጻልን ዝተዋፈረ ወሃዮ ብምንባሮም እዮም ተፈሪዶም ዘለዉ ኣብ ደቡብ ሱዳን ከተማ ጁባ ብዙሓት ላዕለዎት ሰበስልጣን ብምእሳሮም ወጥሪ ከም ዝነገሰን እቲ ውዕል ሰላም ፈሪሱ ናብ ኩናት ከየምርሕ ስጋኣት ከም ዝፈጠረን ዝተፈላለዩ ምንጭታት ይሕብሩ ብተወሳኺ ኣብ ጁባ ዝርከብ መንበሪ ቤት ምክትል ፕሬዚዳንት ሪክ ማቻር ንሓደ ለይቲ ብሰራዊት ሱዳን ተኸቢቡ ከም ዝሓደረ ተፈሊጡሎ እቶም ተኣሲሮም ዘለዉ ኣባላት ናይቲ ብምክትል ፕሬዚዳንት ሪክ ማቻር ዝምራሕ ተቃዋሚ ሓይሊ እዮም ህልው ኩነታት ጁባን ኣብ ልዕሊ ኤርትራውያንን ኣውፈርቲ ፈጢርዎ ዘሎ ስጋኣትን ሃብቶም ወልዲ ዮሃንስ ኣብቲ ሃገር ካብ 2013 ጀሚሩ ኣብ ስራሓት ህንፃ ኣፊሩ ንዝርከብ ኢንጂነር ሳሙኤል ሓይለኣብ ኣዘራሪብዎ ኣሎ እቲ ስጋኣታት እኳ ይተርፍኒ ብፍላይ ኣብቲ ላዕለዋይ ጽሕፊት ናይ መንግስቲ ወጥረታት ኣሎ ኣብ ባይታ ክትሪኦ ከለካ ግን ስፔሻል ኣብ ዘለና ጁባ ማለት ስጋኣታት ኣሎ ግን ከምዚ ብዙሕ ዝርአ እንታሽም ይኮነ እቲ ህዝቢ እቲ ነጋዳይ ኩሉ ዕለታዊ ፈታቱ እዩ ዘካይድ ዘሎ እቲ ስጋኣት ግን ኣሎ እቲ ሩሞርስ እቲ ወረታት ገለ ሕማቕ ስለ ዝኾነ እሱ ተዘይኮኑ ርኡይ ነገር ክሳብ ሕጂ ይረአና ዘለና ማለት እዩ ኣብ ርሑቕ ግን ኣብቲ ናይ ናስር ኣፐር ናይል ዝበሃል ግን ጎንፂ ኣብ መንጎ ሓይልታት መንግስትን ናይ ሚሊሻን ከም ዘሎ እዩ ዝግለጽ ማለት እዩ ሰላም ስጋብ ክንደይ ኣገዳስን ወፍሪ ስኹም ኣብኡ ፊልኩም ትሰርሑ ስለ ዘለኹም ስጋብ ክንደይ ኣገዳስን ዓኹም ሰላም ብሓፈሻ ኣገዳሲ እዩ ምክንያቱ ብዓብዪ እቲ መንግስቲ ክርግእ ኣለዎ ነቲ ፖሊስታት ከተግብር ተኮይኑ እቲ ህዝቢ እውን መደባቱ ስፔሻሊ እቲ ነባሪ እቲ ህዝቢ እቲ ዜጋ ማለት እዩ ከምኡ ከምዚ ከማና ኣውፈርቲ ወይ ዝደት ዝመፀ እውን ረጊኡ ስራሕ ሓሳል ተኸይኑ ናይ ሰላምን ጸጥታን ኣገዳሲ ልክዕ ደቡብ ሱዳን ብዓይኒ ጸጥታ ክትሪኦ ከለካ ኩሉ ግዜ ኣሸቓሊ እንጂ ዋላ መጀመርያ ኩናት ዘይነበረሉ ዝበሃል እውን ኣዝዩ ኣሸቓሊ እዩ ብፍላይ ከም ጋሻ ኮንካ ክትመፅእ ከለካ ቁሩብ ደሰንብድ እዩ ኣብ መንጎ እውን 2013 ኩናት ምስ ኣጋጠመ ዝያዳቲ ናይ ሰላም መንፈስ ተጎዲኡ ማለት እዩ ኣይፀንሐን እውን 2016 ካልኣይካ ዝገደደ ኩናት ኣብ ውዕል ሰላም ኣብ ምትግበር ኣብ ዝነበሩሉ እቶም ተቐናቐንቲ ሓይልታት ካብ 2016 ናብ ወርሒ ሓምለ እውን ኩናት ኣብ ማእከል ጁባ ስለ ዘጋጠመ ዝያዳ ከዓ ዘፍርሕ ነይሩ ማለት እዩ ካብኡ ንድሓር እውን ናይ 2018 ኣብ መንጎ ሓይልታት ናይ መንግስቲ ይኹን ተቃዋምቲ ኩሎም እቶም ኣብቲ ፖለቲካን ኣብቲ ወታደራዊ ሓይልታት እውን ኣሚን ናይ ሰላም ታሽሙ ስለ ዝተፈጥረ ሰብ ንዕዩ ክፅበ ፀኒሑ ሰብ ማለት እዩ ብዓብያት መንግስታት ንዑ ንምትግባር እዩ ግን ክሳብ ሕጂ ዘይተተግበረ ብዙሕ ነጥብታት ኣሎ ኣብ መንጎ ነቲ ናይ ሰላም ምትግባር ኣብ ዝልየሉ ከምዚ ዓይነት ሓሊፉ ጎንፂ የጋጥም እዩ ምስ ገለ ሰበስልጣናት ምስ ገለ ሓይልታት መንግስቲ ኣብ ጎንፂ ኣትዩ ከምዚ ከዓ ክርር ዝበለ ከዓ ብኸባብን ኣብቲ ናይ ፅፍሒ ሽርክነት ዘለዎም ሓይልታት እውን ክጓነፁ ከለዉ ከዓ ዝያዳ ኣሰካፊ ገብሮ ማለት እዩ ስለዚ ኣብ ከምዚ ኾን ከሎ እቲ ሃገር ብዓብዩ ኣብ ነውፂ ተኣቱ እቲ ናይ ሰላምን ናይ ህንፀትን ኣብ ሓደጋ ስለ ዝኣቱ ከምዚ ዓይነት ጉድለት ንኩሉ እዩ ዝትናኸፍ ማለት እዩ ናበይ ከይምርሑ ይቕንዲ ሕጂ ናትኩም ስጋኣት ተማኡ ዘለኹም ከም ነባሪ ጁባ ኣብ ወፍሪ እውን ትነጥፍ ስለ ዘለኻ ናበይ ገፁ ከይምርሑ ኢኹም ትሰግኡ ዘለኹም
بعبيو تي سلام المرقان تهزبي نتهاجري مالتي حدا شجر كم هنا متن تهاجر كترجع ساترجع أخا نتخابون سلوا سلوا زلوا ناتو كل جزء عن تهاجر دهرنا تا دخام وين إسبيشال هداوي بنتين دهرالو نتهاجر زي مرقان نقول نتخابي سلوا زلوا بشون هنا بهمينا نريو وتعرفين ياتات مالتي بعبيو هات هزبي دو السودان بزي حتى قدي مالتي ناحية هدكوينات بسدة بزي نقرأ لذا إذا كحوي أبزي زلي اللو جزء كم زعينت تدقق ميقول حاجات نقولها زيادة يربش مالتي نتي وتعرفين نتي إنفستر كم كال أي شيء تهاجر مسترجعت كل نجارة ستة المسكونة الدلات اللي خا تسفى تدبر مالتي إن فاكت أو كلها كوينات كي قات من كال نهيوت وندس حلقة كي مسخات سبيخة دي مأسانا له بخلاي إرتران كم حد كم مراتي حنتو وتصل زغنتنا إنا ساوث سلاند لنا مالتي بوزحون نا يوفري عدلات ويدمات يوفري زكايدي إرساوي بزي عقمت رأي كلها مسعركم حزب زعبا زقول دايزي معلالكم يترفني مو انت اتفتحت بالحجي انجينير ساميل وال بقاندو تيم بوليتيكان حيلتات بفلاي منغستي يكون توم سلطان زلو توم وتحدراويان مرحتي نتنجر هادي نابتي زعابي تشالنج ناتو دوب السودان مسكولو صغاتاتا زخنت አሎ ናይ ተሕታ ቅርጺ ናይ ህንጸት ጉድለት አሎ ብዙሕ ነገር ዘይተገብረት ማሲ ድንግል ሃገር ስለዚ ቶም መራሕቲ እቲ መንግስቲ كله أو ينفولف زخانة ولا international community نتهاجر نختنت تياتوكرو أو خونا له كينات مثلا بدي سلازي تحنت تكون جلوا especially to political مرحلة اللي بعبيهم تبون نقولها سونغ cultural لو نايتي حبرة السبت زي ناي عبيت ناي مخبار elders ناي مرحلة يموت ناي مخبار بحال تسلازي له نوعيات تطعيمهم community زرقا قولوا نابهنصت ገጾም ዝኸዱሉ ኣብቲ ልማዓታዊ ስራሓት ዘተኩሩሉ ይምረጽ ማለት እዩ ኢንጂነር ሳሙኤል ኃይለሃብ ንዛብካኒ ሓበሬታ ብልቤ ዘመስግነካ አረ ያኔ ለአኖ ነመስግን እዚ ዘለናይ እዋን ጾመ ረመዳን ዝካየደሉ ወቅቲ እዩ ኣብ እዋን ጾም ድማ ንደቂ ሰባት ልዕሊ ጥሜት ማይ ጽምኢ ዘሸግሮም ሳይንስ ንጎ ክንደይ ማይ ምሰተና እዩ ሙሉእ መዓልቲ ጽምኢ ክንጻወር ከም እንኽእል ዝመክር ኣኽሊሉ ጸጋይ ናብ ዘዳለው ክነብል ኣብ እዋን ረመዳን ካብ ኣጋግዘ ክሳብ ወጋሕታ ክንደይ ዝኣክል ማይ ክትሰትዩ ኣለኩም ኣብ መንጎ ፍጡርን ስሑርን ብቐጻሊ ማይ ሙሳድ ኣገዳሲ እዩ ውድብ ጥዕና ዓለም ኣብ ስሩዕ እዋን ኣስታት 10 ኩባያ ማይ ምስታይ ይምዕድ ጾም ኣብ ትስዕረሉ እዋን ንኣካላትካ ቀሲልካ ብተፈጥሮኣዊ ሽኮርን ፈሳስን ምርሓስ ዝበለጸ እዩ ነዚ ንምግባር ብሉጽ መንገዲ ድማ 3 ቴምርን 1 ኩባያ ማይን ምውሳድ እዩ ቅድሚ ጾምካ ምጅማርካ ወይ ድሕሪ ምስዓርካ ካብ መጠን ንላዕሊ ከይትሰትፈትን ምኽንያቱ ንኤሌክትሮላይትካ ማለት ኣብ ደምናን ካልእ ፈሳሲ ኣካላትናን ኤሌክትሪካዊ ሓይሊ ዝፈጥሩ መዓድናት ክጎድሉ ስለ ዝገብር እዚ ድማ ምንፋሕ ከብድን ዘይምቹእነትን ክስማዓካ ይገብር ብተወሳኺ ምናልባት ሙሉእ ለይቲ ናብ ሽቓቕ ክትጎይ ትግደድ ብማይ ዝሃብተሙ ከም ቱፋሕ ኩከምበር ኣራንሽን ሰላጣን ዝበሉ ምግብታት ምብላዕ እውን ድርቀት ንኸይህልወካ ዝሕግዝ ብሉጽ መንገዲ እዩ ካፌን ዘለዎም ከም ቡን ሻሂን ኮካን ዝበሉ መስተታት እውን ክትገድፎም ፈትን ብዙሕ ክትሸይንን ድርቀት ማይ ከጋጥመካን ክገብሩ ይኽእል እዮም ጨው ሽኮርን ስብሕን ዘለዎም ምግብታት እውን ነኪ ዝያዳ ጽምኢ ስለ ዘስዕቡልካ ድኻም ምድንዛዝ ወይ ሕማም ርእሲ ድርቀት ቆርበት ወይ ቁርጸት ከብዲ ስማዓካ ዶ ይኸውን ተወሳኺ ማይ ስለ ዘድልየካ ክኸውን ይኽእል እዩ ስለዚ ማይ ስተ ሕጂ እውን እናጾምካ ኣካላዊ ምንቅስቓስ ክትገብር ትኽእል ኢኻ ግን ብዙሕ ኣይተጽሕቆ ረሃጽ ተንጠብጥብ እንተሃሊኻ ድማ ኣካላትካ ገለ ኣገዳሲ ማይ ይስእነሎ ማለት እዩ መወዳእታ ፕሬዚዳንት ኣሜሪካ ዶናልድ ትራምፕ ንዝርዝር ታሪፍ ዝወሰኸሉ ኣቑሑቲ ካናዳን ሜክሲኮ ነጉዲልዎ እቲ ብሰንኪ ዝወሰኑ ንግዳዊ ኩናት ዕዳጋታት ዓለመናዊፁ ዘሎ ትራምፕ ንኻልኣይ ግዜኡ ዳግመ ግምት ክገበር ተገዲዱ ዘሎ ዝኸበርኩም ተኸታተልትና ናይ ሎሚ መደብና ዛዚምና ኣለና ምስ ኣዋሃዲ መደብ ሃብቶም ወልድ ዮሃንስ ክኢላ ቴክኒክ ሃበት ማስዋ ምሳኹም ዝጸናሕኩ ዓወት ገብረ እግዚኣብሔር እየ ሰናይ ቀዳመ ሰንበት ይምነየልኩም